ሰላም፣ ከመይ ትጸንሑ ክቡራት ተኸታተልትና? እዚ ባይቶና ሚድያ እዩ። ነዚ ሰዓት ዝሓረናዮም ሓደሽቲ ዜናታት ሒዝና መጺና ኣለና። እዋናዊ ዝኾኑ ዜናታትና ብእዋኑ ንኽበጽሐኩም ሓደሽቲ ዝኾንኩም ሳብስክራይብ ምግባር ኣይትረስዑ። ሼር፣ ላይክ ብምግባር እውን ክተተባብዑና ብኽብሪ ንዕድም። ብራያ ዘቦልን ጮቢ በርን ዝተጀመረ ውግእ፣ ጸገዴ ዝተጀመረ ውግእን ህድማ ወረርትን። ተከዘ ብጀልባ ዝኣተወ ሓይሊ። ኣፍልጦ ኣብይ ኣሕመድ ንጽንፈኛታት መራሕቲ ምዕራብ፣ ስርዓት ብልጽግና ንጀነራላቱ ዘመሓላለፎ ህጹጽ ትእዛዝ፣ በሪ ኣዲስ ኣበባ ዝፍሕራ ዘሎ ድፋዕ፣ ኣርሚ 70 ትኩስ ዜና። ክቡራትን ክቡራትናን ናይዚኦምን ናይ ካልኦትን ብርክት ዝበለ ምዕባለታትን ክነካፍለኩም ኢና። ክትከታተሉና ብኽብሪ ንዕድመኩም። ካብ ፍልፍላትና ዝተረኸበ ትኩስ ሓበሬታ ከም ዝሕብሮ፣ ኣብይ ኣሕመድ ኣብ ደቡብ ትግራይ ንዘሎ ሰራዊቱ ትእዛዝ ከም ዝሃበ ተሓቢሩ። ኣብይ ኣሕመድ ንወተሃደራዊ መኮንናቱ ኣብ ዝሃቦ መምርሒ፣ እቲ ብኣንፈት ዓፋርን ብኣንፈት ኣምሓራን ዘሎ ሰራዊት ክጽግዕን ድፋዕ ክሕዝን ከም ዝኣዘዘ ተፈሊጡ። ስርዓት ብልጽግና ምስ ሓይልታት ፋኖ ኣብ ዘካይዶ ዘሎ ውግእ ብዙሕ ኪሳራታት የጋጥሞ ከም ዘሎ እንዳተጸብጸበ ይርከብ። ሰራዊት ብልጽግና ንዓመታት ምስ ሓይልታት ፋኖ ኣብ ጦርነት እንተሃለወ እኳ፣ ሕጂ ግን ሓይልታት ጽምዶ ኣብ ግብጺ ተኣኪቦም ውሳነ ከም ዘመሓላለፉ ተፈሊጡ። ብመሰረት እቲ ዝተረኸበ ሓበሬታ፣ ሓይልታት ጽምዶ ሓቢሮም ብምቅላስ ስርዓት ብልጽግና ንምእላይ ናይ ቃል ኪዳን ሰነድ ከም ዝተፈራረሙ ዝተረኸበ ሓበሬታ የረድእ። ብመሰረት እቲ ካብ ግብጺ ከይሮ ዝተረኸበ ሓበሬታ፣ ሓይልታት ጽምዶ ድሕሪ ምፍርራም ናይ ቃል ኪዳን ሰነድ ናብ ኣራት ኪሎ ንምግስጋስ ናይ ሓባር ካርታ ከም ዘዳለዉ ተገሊጹ። ሓይልታት ጽምዶ ብሸሞንተ ኣንፈታት ናብ ኣራት ኪሎ ንምግስጋስ ፍኖተ ካርታ ከም ዘዳለዉ ዝተረኸበ ምሽጥራዊ ሓበሬታ የረድእ። ሓይልታት ጽምዶ ብኣንፈት ሱዳን ናብ ቤሻንጉል ጉሙዝ ብምእታው መጥቃዕቲ ከም ዝጀመሩ እንዳተገለጸ ይርከብ። ካብ ቤሻንጉል ዝተረኸበ ሓበሬታ ወሲኹ ከም ዝገለጾ፣ ዓማጺ ሓይሊ ቤሻንጉል ካብ ሓይልታት ጽምዶ ድጋፍ እናተገበረሉ ወረዳታትን ድፋዓት ህጹጽ ደገፍ ወሃቢ ሓይሊ ሱዳንን ሰራዊት ብልጽግናን ይቆጻጸር ከም ዘሎ ተሓቢሩ። ሕጂ ዝተረኸበ ሰበር ዜና ከም ዝገለጾ፣ ብሰለስተ ቦታታት ደቡብ ግንባር ውግእ ከም ዝተጀመረ ተሓቢሩ። ኢትዮ ኒውስ ሒዛቶ ዝወጸት ሓበሬታ ከም ዝገለጾ፣ ሓይልታት ጽምዶ ብዋጃ፣ ራያ ቆቦ፣ ዞቦልን ጨቢ በርን ውግእ ከም ዝተጀመረ ተሓቢሩ። እታ ሚድያ ሒዛቶ ዝወጸት ሓበሬታ ከም ዝገለጾ፣ እቲ ውግእ ዝተጀመረ ሰራዊት ብልጽግና ናብ ኣንፈት ደቡብ ትግራይ ኣብ ዝንቀሳቐሰሉ እዋን፣ ሓይልታት ጽምዶ ድማ ዓርሶም ንምክልኻል ውግእ ከም ዝጀመሩ ተገሊጹ። ኣብዚ ሕጂ እዋን ብፍላይ ኣብ ዘቦልን ጮቢ በርን ከቢድ ውግእ እናተኻየደ ከም ዝርከብ ኢትዮ ኒውስ ሒዛቶ ዝወጸት ትኩስ ሓበሬታ የረድእ። ኣብይ ኣሕመድ ብግንባር ደቡብ ትግራይ ዘሎ ሰራዊቱ ናብ ድፋዕ ክኣቱን ክጽጋዕን ከም ዝኣዘዘ ዝፍለጥ እንትኸውን፣ እቲ ሕጂ ተጀሚሩ ዝበሃል ዘሎ ውግእ እውን ነቲ ዝተዋሃበ ትእዛዝ ስዒቡ ከም ዝኾነ ተገሊጹ። ስርዓት ብልጽግና ኣብ ዙርያ ኣዲስ ኣበባ ድፋዕ እናኳዓተ ከም ዝርከብ እንዳተገለጸ እንትኸውን፣ ሓይልታት ፋኖ ሰራዊት ኦሮሞ ነጻነት ግንባርን ኣዲስ ኣበባ እናኸበብዋ ከም ዝርከቡ ተፈሊጡ። በቲ ኩነታት ዝተጨነቐ ስርዓት ብልጽግና ዙርያ ኣዲስ ኣበባ ብድፍዓት ይሓጽራ ከም ዘሎ እንዳተገለጸ እንትኸውን፣ ብዙሓት ሰበ ስልጣናት እቲ ስርዓት ድማ ቤተሰቦም ይህድሙ ከም ዘለዉ ዝተረኸበ ሓበሬታ የረድእ። ብልጽግና ኣሜሪካ ክተድሕኖ እንተተማሕጸነ እኳ፣ መንግስቲ ትግራይ ንሽርሕታት ኣሜሪካ በራ ምዕጻዋ ስዒቡ ስርዓት ብልጽግና ናይ ህልውና ሓደጋ ከም ዘጋጠሞ እንዳተገለጸ ይርከብ። ሕጂ ዝተረኸበ ሓበሬታ ከም ዝሕብሮ፣ ብልጽግናን ኣሜሪካን ኣብ ልዕሊ ሰራዊት ትግራይ ኣርሚ 70 ሽርሕታት ይሓስቡ ከም ዘለዉ ተገሊጹ። እቲ ዝሓስብዎ ዘለዉ ሽርሒ ድማ ኣርሚ 70 ኣብ ሕድሕድ ውግእ ሱዳን ይሳተፍ ኣሎ ዝብል ከም ዝኾነ ተፈሊጡ ኣሎ። ኣብዚ ጉዳይ ትንተና ዝሃበ ፍሉጥ ተንታኒ በሽር ዩሱፍ፣ ዓለም እተኽብረካ ሓይልኻ ሪኣ እያ፣ ስለዚ ድማ ኣሜሪካ ይኹን መሻርኽታ ሰራዊት ትግራይ ኣብ ቀርኒ ኣፍሪካ ወሳኒ ሓይሊ ምዃኑ ምስ ተረድኦ፣ ምስ ሰራዊት ትግራይ ምንድርዳሮም ከም ዘይቐሪ ገሊጹ ኣሎ። ተንታኒ በሽር ዩሱፍ ወሲኹ ከም ዝገለጾ፣ ዓለም እተኽብረካ ወሳኒ ሓይሊ ኮይንካ እንተቐሪብካ እየ ክብል ገሊጹ ኣሎ። ስለዚ ድማ ብልጽግናን መሻርኽቶን ኣብ ልዕሊ ኣርሚ 70 ዝፍሕስዎ ዘለዉ ሴራ ንምምካን ሰራዊት ትግራይን ህዝቢ ትግራይን ተወዲቡ ክቃለስን መሰሉ ከኽብርን ከም ዝግባእ እቲ ፍሉጥ ተንታኒ ገሊጹ ኣሎ። እዚ ከምዚ ኢለ እናሃለወ፣ ሩባ ተከዘ ዝሻገር ዘሎ ሓይሊ ብዝምልከት ህጹጽ ሓበሬታ ከም ዝወጸ ተሓቢሩ። ኣንዳፍታ ሚድያ ሕጂ ሒዛቶ ዝወጸት ሓበሬታ ከም ዝገለጾ፣ ሰራዊት ትግራይ ሩባ ተከዘ ብጀልባ ይሻገር ከም ዘሎ ገሊጻ። እታ ሚድያ ሒዛቶ ዝወጸት ሓበሬታ ከም ዝሕብሮ፣ ሰራዊት ትግራይ ምዕራብ ትግራይ ንምቁጽጻር ሰራዊቱ ብጀልባ ይሻገር ከም ዘሎ እናጸብጸበት ትርከብ። ብተመሳሳሊ ዜና፣ ኣብ ጸገዴ ከቢድ ውግእ ይካየድ ከም ዘሎ ተሓቢሩ። እቲ ውግእ ካብ ዝጅመር ካልኣይ መዓልቱ ከም ዝሓዘ ዝገለጹ ፍልፍላትና፣ ሎሚ ኣብ ዝካየድ ዘሎ ሓያል ጥምጥም ብኸቢድ ብረት ዝተሓገዘ ከም ዝኾነ ተፈሊጡ። ወረርቲ ሓይልታት ምዕራብ ትግራይ ብሓይሊ ተቖጻጺሮም እንተጸንሑ እኳ፣ ሕጂ ግን ብዝተፈላለየ ኣንፈታት ከቢድ ውግእ ይካየድ ከም ዘሎን ወረርቲ ሓይልታት ህልቂት የጋጥሞም ከም ዘሎን ዝተረኸበ ሓበሬታ የረድእ። እዚ ከምዚ ኢሉ እናሃለወ፣ ኣብይ ኣሕመድ ኣብ ምዕራብ ንዝርከቡ ኣመራርሓ ወረርቲ ሓይልታት ኣፍልጦ ከም ዝሃበ ተሓቢሩ። ስምረታውያን ሓራ መሬት እናተባህለ ዝጽዋዕ ሓይሊ ንረብሓ ህዝቢ ትግራይ ኢና ንሰርሕ ዘለና እናበሉ እንተጸንሑ እኳ፣ ኣብይ ኣሕመድ ምዕራብ ትግራይ ናይ ጽንፈኛ ሓይልታት ኣምሓራ እየ ኢሉ ወግዓዊ ብዝኾነ መንገዲ ኣፍልጦ እንትህቦም ግን ዛጊድ ድምፁ ከስምዕ ዝኸኣለን ዝተቃወመን ሸዊት ውዳሴ ከም ዝኾነ ተፈሊጡ ኣሎ። ስለዚ ድማ ኣብ ኣዲስ ኣበባ ዓሪዶም ዘለዉ ውድባትን ፖለቲከኛታትን ንግዜያዊ ጥቕሞም እምበር ንህዝቢ ትግራይን ንግዝኣት ትግራይን ዘይቃለሱ ምዃኖም መረጋገፂ ከም ዝኾነ እንዳተገለጸ ይርከብ። መንግስቲ ፌደራል ነቲ ብሓይሊ ዝተተሓዘ መሬት ምዕራብ ትግራይ ሕጋዊ መዋቕር ንምትሓዝ ዝገብሮ ዘሎ ተንኮላዊ ምንቅስቓስ ኣብ ልዕሊ ህዝቢ ትግራይ ዝፍጸም ዘሎ ዳግማይ መዋቕራዊ ወራርን ዓይኑ ዘውፅአ ታሪኻዊ ቅጥፈትን ብምዃኑ ከም ዝኾነኖ ጽላል ሲቪል ማሕበረሰብ ምዕራብ ትግራይ ገሊጹ። ጽላል ሲቪል ማሕበረሰብ ምዕራብ ትግራይ ኣብ ዘውፅኦ መግለጺ ከም ዘመላኽቶ፣ ብሓደ ገጽ ሰላም ኢና ንደሊ እናበልካ፣ ብኻልእ ገጽ ግን ብደገፍ ፌደራል መንግስትን ካልኦት መዋቕራትን ነቲ ዘይሕጋዊ ወራር ሕጋዊ ሽፋን ንምሃብ ዝካየድ ዘሎ ተግባር ሰላም ዝዘርግን ጠቕሊሉ ናብ ከቢድ ሓደጋ ዘምርሕን ንህዝብና ዳግም ናብ ኲናት ዝደፋፍእን ቅሉዕ ተጻብኦን ምዃኑ ይገልጽ። መንግስቲ ትግራይ ነዚ ኣብ ምዕራብ ትግራይ ዝካየድ ዘሎ ሓደገኛ ሽርሒ ብትኹረት ብምክትታል፣ ቅዋም ህዝቢ ትግራይ ዘንጸባረቐ ህጹጽ መግለጽን መብርህን ክህበሉ፣ ፌደራል መንግስቲ ካብዚ ዝኾነ ይኹን ሕጋውን ሞራላውን መሰረት ዘይብሉ ተጻባኢ ስጉምቲ ተዓቂቡ፣ ሰላም ብተግባር ንምርግጋጽ ዝተመዛበለን ዝተሰደደን ህዝብና ናብ መረበቱ ዝምለሰሉን ኢሉ እውን ኣብ ኢድ ጸላኢ ዝሳቐ ዘሎ ህዝብና ሓራ ዝወጸሉ ባይታ ከመቻቹ ይግባእ ክብል ይገልጽ ጽላል ሲቪል ማሕበረሰብ ምዕራብ ትግራይ። ስለ ዝኾነ ድማ ኩሎም ፖለቲካዊ ውድባት ትግራይ፣ ሲቪክ ማሕበራት፣ ዲያስፖራን መላእ ህዝቢ ትግራይን ኢሉ እውን ደላይ ፍትሒ ተመዛበልቲ ምዕራብ ትግራይ ዝኾነ ኩሉ ጉዳይ ምዕራብ ትግራይ ካብ ዝኾነ ይኹን ኣጀንዳ ንላዕሊ ቀዳምነት ከወሃቦ ከም ዝግባእ ተገንዚቦም፣ ነቲ ዝተመልአ ሽርሒ ንምፍሻል ብሓድነት ክቃለሱን ድምፂ ብምዃን ግቡኦም ክዋፅኡን ጽላል ሲቪል ማሕበረሰብ ምዕራብ ትግራይ ይጽውዕ። እምበኣርከስ ክቡራት ተኸታተልትና፣ ዜናታት እዚ ዕለት እዚኦም ይመስሉ ነይሮም። ኣብ ጉዳይ ትግራይ፣ ኤርትራን ኢትዮጵያን ከምኡ እውን ህልወይ ምዕባለታት ቀርኒ ኣፍሪካ ብዝምልከት ትኩስ ምዕባለታት ንኽበጽሐኩም ሓደሽቲ ዝኾንኩም ሳብስክራይብ ምግባር ኣይትረስዑ። ሼር፣ ላይክ ብምግባር እውን ከተተባብዑና ብኽብሪ ንዕድም። ሓድሽ ዜና እንተልቀቕ ኖቲፊኬሽን ንኽበጽሐኩም እውን እታ ናይ ደወል ምልክት ክሊክ ምግባር ኣይትረስዑ። ሰላም።